ኣብ ንኡስ ዞባ መንደፈራ ምርጫ ኣመሓደርቲ ከባብን ኣካየድቲ ስራሕን ተኻይዱ። ኣብቲ ኣብ 15 ምምሕዳር ከባቢታት ዝተኻየደ ምርጫታት፣ ነፍሲ ወከፍ ምምሕዳር ከባቢ ዘካየዳ ኣመሓዳሪ ክትመርጽ እንከላ፣ ኣብ 68 ዓድታት ድማ ኣናበርትን ኮሚተ ምሕደራ መሬትን ተመሪጾም። ኣመሓዳሪ ንኡስ ዞባ መንደፈራ ኣቶ ኣብርሃም ሓጎስ፣ ኣቐዲሞም ከገልግሉ ዝጸንሑ ኣመሓደርቲ፣ መደባት መንግስቲ ንምዕዋት ንዝግበረሎም ልዑል ኣበርክቶ ብምምስጋን፣ ሓደስቲ ተመሪጾም ዘለዉ ካብ ዝኾነ ትሕተ ሃገራዊ ስምምዓት ነጻ ኮይኖም ብተወፋይነት ክሰርሑ ትጽቢት ከም ዝግበረሎም ገሊጹ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባታት ዓዲ ዃላን ማይ ምነን ተመሳሳሊ ምርጫታት ከም እተኻየደ ወኪላት ኤሪና ሓቢሮም። ኤምባሲ ኤርትራ ኣብ ሪያድ ንግስነት ስዑድ ዓረብ ዓመታዊ ጸብጻብ ስርሑ ንህዝቢ ኣቕሪቡ። ኣብቲ ብ26 ለካቲት ዝተኻየደ ኣኼባ፣ ኣምባሳደር ኤርትራ ኣብታ ሃገር ኣቶ መሓመድ ዑመር ማሕሙድ ኣብ ዘስምዖ ቃል፣ እቲ ርክብ ኣካል ናይቲ ኣብ መንጎ ህዝብን ኤምባስን ጥቡቕ ዝምድናን ግሉጽነትን ንክህሉ ዝግበር ርክባት ምዃኑ ኣብሪሁ። ሓላፊት ቆንስላዊ ጉዳያት ኣብ ሪያድ ወይዘሮ ወይኒ ገረዝግሄር ብወገና፣ ኣብ ዝሓለፈ ዓመት ኣብ ሪያድን ከባቢኣን፣ ባሕሬን፣ ሊባኖስን ዮርዳኖስን ዝተዋህበ ቆንስላዊ ኣገልግሎት ዝምልከት ብኣሃዛት ዝተሰነየ ጸብጻብ ድሕሪ ምቕራብ፣ ንተሳታፍነት ማሕበረኮም ኤርትራውያን ነበርቲ ሪያድን ከባቢኣን ኣብ ሃገራዊ ጉዳያት ሞጒሳ። ወይዘሮ ወይኒ ኣስዒባ፣ ብዝሒ ናይቲ ብደላሎ ኣብ ዘይውሑስ ስራሕ ዝዋፈራ ዜጋታትን ዝረኽብኦ ጸገማትን ዕቱብ ቆላሕታ ክግበረሉ ብምትሕስሳብ፣ ነዚ ንምቅላስ ውሁድ ጻዕሪ ክህሉ ከም ዝግባእ ኣስሚራትሉ። ኣብ ንኡስ ዞባ ሽዕብ ተሳታፍነት ኣብ ትምህርቲ ክብ ንምባል ዝካየድ ሓበራዊ ጻዕሪ ዘተባብዕ ውጽኢት ከም ዘመዝገበ ኣብ ዝተቓንዐ ርክብ ተገሊጹ። ኣብቲ ዓበይቲ ዓዲ፣ መራሕቲ ሃይማኖት፣ ርእሰ መምሃራንን መምሃራንን ዝተረኸቡሉ ኣኼባ፣ ሓላፊ ሚኒስትሪ ትምህርቲ ኣብቲ ንኡስ ዞባ መምህር ዓሊ ኣሕመድ፣ ሰበኽ ሳግማዊ መነባብሮ፣ ራሕቂ ቦታ፣ መርዓ ትሕቲ ዕድመን ካልእን ገለ ካብቶም ንገስጋስ ትምህርቲ ብኣሉታ ዝጸልዉ ምዃኖም ጠቒሱ፣ ኣብ ማእከላይን ካልኣይን ደረጃ ዘሎ ተሳታፍነት ንምብራኽ እቲ ጻዕሪ ክቕጽል ተላብዩ። ተሳተፍቲ ብወገኖም፣ ዝምድና ወለዲ፣ ተምሃሮን መምሃራንን ምሕያል፣ ኣብ ማእከላይን ካልኣይን ደረጃ ዝረአ ትሑት ተሳታፍነት ብዕቱብ ምክትታል፣ ከምኡውን መደብ ትምህርቲ ንዓበይቲ ብስሩዕ ምጅማር ኣገዳስነቶም ልዑል ምዃኑ ብምጥቃስ፣ ንጥፈታት ኣካዳሚያዊ ትምህርቲ ብዓይነትን ደረጃን ንምዕባይ ተርኦም ከዕዝዙ ምዃኖም ሓቢሮም። ሓላፊ ጨንፈር ሚኒስትሪ ትምህርቲ ኣብ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ኣብ ዘስምዖ ቃል ድማ፣ ተሳታፍነትን ውጽኢትን ትምህርቲ ንምድንፋዕ ኣብ ሕብረተሰብ ናይ ባህሪ ለውጢ ንኸመጽእ ምጉስጓስ ወሳኒ ምዃኑ ጠቒሱ፣ ነቲ ዕማም ንምትግባር ተራን ኣበርክቶን ነፍሲ ወከፍ ዜጋ ብሓፈሻ፣ ናይ ወለድን ኣመሓደርትን ድማ ብፍላይ ኣገዳሲ ከም ዝኾነ ኣስሚሩሉ። ነበርቲ ምምሕዳር ከባቢ ገብገብ ዋስና ንኡስ ዞባ ፎሮ ኣብ ሕጊ ዘተኮረ ኣስተምህሮታት ኣብ ምብራኽ ኣፍልጦኦምን ንቕሓቶምን ብሓፈሻ፣ ኣብ ምግታእ ገበናትን በደላትን ድማ ብፍላይ ዓቢ ኣስተዋጽኦ ይገብር ከም ዘሎ ገሊጾም። ንሳቶም ነዚ ዝገለጹ ንኣገዳስነት ምትሕብባር ህዝብን ፖሊስን ኣብ ምክልኻል ገበንን ምቅላዕ ገበነኛታትን ብዝምልከት ምስ ፖሊስ ኣብ ዝተኻየደ ርክብ እዩ። ኣብ መደበር ፖሊስ ንኡስ ዞባ ሓላፊ ምክልኻል ገበን ሰርጌንት መንግስተኣብ ዘርእዝጊ ብዝሃቦ ኣስተምህሮ፣ ብዘይ ምትሕብባር ህዝቢ ዝዕወት ስራሓት ፖሊስ ከም ዘየለ ጠቒሱ፣ ህዝቢ ኣብ ኣተሓሕዛ ንብረት ዘርእዮ ሸለልትነት ከወግድ፣ ገበን ምስ ዝፍጸም ድማ ብቕልጡፍ ንፖሊስ ክሕብር ጸዊዑ። ብዘይካዚ፣ ንኣገዳስነት ኮማዊ ቤት ፍርድን ተርኡ ኣብ ምፍታሕ ጉዳያትን መብርሂ ድሕሪ ምሃብ፣ ነበርቲ ኣብ ሕብረተሰብ ኣሉታዊ ሳዕቤናት ዘኸትሉ ሃሰይቲ ልምድታትን ዘይስነ ምግባራዊ ኣካይዳታትን ከወግዱ ተላብዩ። ሓንቲ ካብ 15 ምምሕዳራት ከባቢ ንኡስ ዞባ ፎሮ ዝኾነት ምምሕዳር ከባቢ ገብገብ ዋስና፣ ኣብ ሓሙሽተ ዓድታት ዝጥርነፉ 460 ስድራ ቤታት ይነብርዋ።